ሰላም ሰላም ተኸታተልትና፣ ንሎሚ ኣንሊሽድ ዘርእስታ በቲ መብዛሕቴና ብናይ ካራተ ፊልም ንፈትዎ ኣክተር ብጀት ሊ ዝተሰርሐት እያ። እዛ ፊልም ክሳዕ መወዳእታ ርኢኹም እንተፈቲኹማ ላይክ ምግባር ኣይትረስዑ እንዳበልኩ፣ ከምኡ እውን ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ምግባር ኣይትረስዑ። ቀጺልና ናብ ፊልምና። ፊልምና ክጅምር ከሎ ምስ ሓደ ባርት ዝተባህለ መራሒ ናይ ጋንጊስተር ጉጅለ ንላለ። ባርት ኣዝዩ ጨካንን ንገንዘብ ከኣ እሞ ፍሉይ ፍቕሪ ዘለዎ ሰብ እዩ። ሕሉፍ ሓሊፍዎ እውን ንሓደ ዳኒ ዝተባህለ ወዲ ሰብ ክንሱ ልክዕ ከም ከልቢ ንዕኡ ጥራይ ከም ዝሰምዕ ገይሩ የዕብይዎ። ዳኒ ካብ ህፃንነቱ ናይ ከልቢ መግቢ እናበልዐን ከምኡ እውን ኣብ ሓንቲ ጋብያ ተዓጽዩ ንባርት ጥራይ ከም ዝእዘዝ ኮይኑ ይዓብዩ። ብሰንኪ ናይ ባርት ጭካነ ድማ ዳኒ ክሳዕ ሕጂ ኣእምሮኡ ልክዕ ከም ቆልዓ እዩ ዝሓስብ። ከምኡ እውን ካብቲ ዝተባህለ ወጻኢ ዝኾነ ይኹን ነገር ብናቱ ርእሲ ክኸይድ ኣይክእልን እዩ። ዳኒ ከም ከልቢ ኣብ ክሳዱ ዝኣስሩሉ ሰንሰለት ኣላ። እዛ ሰንሰለት ተዘይተፈቲሓ ሰላማዊ ሰብ እዩ። እዛ ሰንሰለት ኣብ ዝተፈትሓትሉ ግን ዳኒ ናብ ሓደ ኣረሜን ሰብ ይቕየር እሞ ንሓላፊ ባርት ንዘይሸገሮ ሰብ ብዘይ ምሕረት ክጭፍጭፎም ይጅምር። ባርት ግን ብኣንጻሩ ንዳኒ ኣዝዩ ሕሱም ሰብ እዩ ነይሩ። ብዝጠቅምን ዘይጠቅምን ምኽንያት ድማ ብተደጋጋሚ ግዜ ይቕጥቅጦ። ምስኪናይ ዳኒ ግን ካብ ባርት ወጻኢ ካልእ ዝፈልጦ ስለ ዘይብሉ ንነብሱ ከም በደለኛ ሓሲቡ ባርት ክሃርሞ ከሎ ወላ ሓንቲ ግብረ መልሲ የብኒ ነይሩ። ሓደ መዓልቲ ባርት ንዳኒ ከም ኣመሉ ምስ ሰብ ኣባኢሱ ሒዝዎ ምስ ተመልሰ ዳኒ ኣብ ከባቢ ግንባሩ ደም ይወፅእ እሞ ሓደ ካብቶም ናይ ባርት ሰባት ነቲ ደሙ መድረዚ ዝኸውን ባንዴጅ ይህቦ። እንተኾነ ግን ዳኒ እቲ ወዲ ንምንታይ እቲ ባንዴጅ ይህቦ ኣሎ ወላ ሓንቲ ይተረድኦን። ስቕ ኢሉ ጥራይ ከምቲ ኩሉ ግዜ ኣብ ጋቢኡ ዝገብሮ ምልምማድ ይቕጽል። ከምኡ እውን ሓንቲ ናይ ኤሌመንታሪ መጽሓፍ ሒዙ ሓደ ሓደ ፍልጠት ክረክብ ይፍትን። ንጽባሒቲ ድማ ባርት ከምቲ ኩሉ ግዜ ብዳኒ ተጠቂሙ ንጸላእቱ ዘፈራርሓሉ ከምኡ ክገብር ንዳኒ ሒዝዎ ናብ ሓደ ቦታ ይኸይድ። እዚ ሕጂ ኸይዶሞ ዘለዉ ሰብ ግን ንባርት ብዙሕ ገንዘብ ዝእውዶ ኣዝዩ ሃብታም በዓል ጸጋ እዩ። ከምኡ እውን ንባርት ጥዑይ ገይሩ ስለ ዝፈልጦ ንዳኒ እታ ኣብ ክሳዱ ዘላ ሰንሰለት ከይፈትሓ ከሎ ቀዲሞም ንባርት ይሕዝዎ እሞ በቶም ናቱ ሰባት ገይሩ ይቐጥቅጦ። ዳኒ ድማ መራሒ ባርት ክቕጥቀጥ ክርእዮ ወላ እኮ ደስ እንተዘይበሎ፣ እንተኾነ ግን ልክዕ ከም ከልቢ ሓዞ ምስ በልካዮ ዝናኸስ፣ ኣቋርጽ ተልካዮ ድማ ዘቋርጽ ዳኒ ከምኡ ስለ ዝኾነ ሰንሰለቱ ከይተፈትሐት ወላ ሓንቲ ክገብር ኣይክእልን እዩ። ጸኒሑ ግን ባርት ድሕሪ ክንደይ ገድሊ ካብቶም ዝቕጥቅጥዎ ዝነበሩ ሰባት ይወፅእ እሞ ንዳኒ እታ ኣብ ክሳዱ ዝነበረት ሰንሰለት ይፈትሓ። ብድሕሪ እዚ ዳኒ ጠጠው ኢሉ ተዓኒዱ ከም ዘይነበረ ልክዕ ናብ ኣረሜን ሰብ ተቐይሩ ንኹሎም ነቶም ኣብቲ ገዛ ዝነበሩ ቦዲጋርድ ክቕጥቅጦም ይጅምር። ዘለዎ ናይ ማርሻል ኣርት ክእለት ድማ ፍሉይ ስለ ዝነበረ ንዳኒ ኣብ ቅድሚኡ ጠጠው ዝብል ሰብኣይ ኣይነበረን። እዚ ፍሉይ ናይ ባእሲ ክእለቱ ድማ ዓይኒ ናይ ሓደ ዋይዝ ዝተባህለ ኣብቲ ቦታ ካብ ዝነበሩ ሰባት የእትዎ። ዋይዝ ኣመሓዳሪ ናይቲ ኣብ ኣንደርግራውንድ ዝግበር ዘይሕጋዊ ግጥማት እዩ። ንዳኒ ምስ ረኣዮ ድማ ብመንገዱ ኣማኢት ኣሽሓት ገንዘብ ክእክብ ከም ዝኽእል ይርድኦ። ኣብ መወዳእታ ድማ ባርት ነቲ ቀንዲ ጸላኢኡ ከም ዝሰዓሮ ምስ ተረድኦ ኣብቲ ኦፊሱ ዝነበረ ሓደ ሓደ ክቡር ኣልማዝ ሒዙ ተተሓሒዞም ንደገ ይወፁ። እዚ ኩሉ ህይወቱ ትሪፉሉ ክንሱ ግን ንዳኒ እንዳተሃረምኩ ስቕ ኢልካ ትርእየኒ ትርጉም ዘይብሉ ከልቢ እናበለ ነቲ ባዕሉ ከም እንስሳ ገይሩ ዘዕበዮ ዳኒ ክጸርፎ ከሎ ንሪኦ። ባርት ካብዚ ቀጺሉ ንዳኒ ሒዝዎ ናብ ሓደ መኻዚኖ ይኸይድ እሞ ሕጂ እውን ከም ዝሓለፈ ጌጋ ንኸይገብር ኢሉ ንዳኒ መብራህቲ የርእዮ እሞ እታ መብራህቲ እንድሕር ቀይሕ ተወሊዓ ኣነ ብሓደጋ ኣለኹ ቀልጢፍካ ናባይ ክትመጽእ ኣለካ ማለት እዩ ኢሉ ከም ናይ ዝሓለፈ ጌጋ ንኸይገብር ኣጠንቂቕዎ ኸይድ። ወላ ሓንቲ ዘይፈልጥ ዳኒ ድማ ከምቲ ዝተባህሎ ጠጠው ኢሉ ነታ መብራህቲ እናተጸበያ ከሎ ኣብ ጎኑ ፒያኖ የርኢ። ኣብታ ዘንብባ መጽሓፍ ድማ ፒያኖ ርእዩ ስለ ዝነበረ ገለ ነገር ብዛዕባ ተዘኪርዎ ከይዱ ነታ ፒያኖ ክትንክፋ ይጅምር። ብዙሕ ከይጸንሐ ግን ሓደ ካባ ዝገበረ ሰብኣይ ናብኡ ይመጽእ እሞ እዚ ሰብኣይ እዚ ዓራይ ናይተን ኣብቲ ገዛ ዘለዋ ፒያኖ እዩ። ስሙ እውን ሳም ይበሃል። ሳም ንዳኒ ኣብ ፒያኖ ፍሉይ ተገዳስነት ከም ዘለዎ የርእዮ እሞ ምስኡ ኮፍ ኣቢሉ ድማ ቀስ ገይሩ ከላምዶ ይፍትን። ነቲ ኣብ ህይወቱ ሙሉእ ብፍጹም ናይ ሰብ ፍቕሪ ረኺቡ ዘይፈልጥ ዳኒ ድማ እዚ ነገር እዚ ሓድሽ ኮይኑዎ ክግረም ከሎ ንሪኦ። ሳም ወላ እንዳዕለሎ ዳኒ ወላ ሓንቲ ቃል ከይመለሰሉ ስቕ ይብል እንተነበረ፣ ሳም ግን ብዙሕ ከይተገደሰ ንዕኡ ከላምዶን ወሲኹ ድማ ጥዑይ ጌራ ምንታን ክትርድኣካ ኣእዳውካ ምስቲ ዲን ዲን ዝብል ዘሎ ናይዛ ፒያኖ ቢት ማዕረ ማዕረ ኣኺዶ ይብሎ እሞ፣ እዚ ዘረባ እዚ ንዳኒ ብዛዕባ እቲ ሓላፊኡ ባሮን ኣጠንቂቕዎ ዝኸደ መብራህቲ የዘክሮ። ሽዑ ናብታ መብራህቲ ምስ ጠመተ ድማ ቀይሕ ወሊዓ ትጸንሖ እሞ እንዳጎየ ናብ ሓላፊኡ ይኸይድ። እንተኾነ ግን ባርት ምስቶም ናቱ ሰባት ተቐጥቂጦም፣ ጸላእቶም እውን ድሮ ካብቲ ቦታ ሃዲሞም ይጸንሑ። ካብዚ ንደሓር ድማ ባርት ሕርቃኑ ክቆጻጸሮ ስለ ዘይከኣለ፣ ንዳኒ ብዙሕ ዓይነት ጸርፍታት እንዳጸረፈ፣ በቶም ናቱ ሰባት ገይሩ ድማ ቀጥቂጡ ናብ ጋቢኡ ከም ዝኣቱ ይገብሮ። ቁሩብ ጽንሕ ኢሉ ድማ እቲ ኣቐድም ኣቢሉ ንዳኒ ክበኣስ ዝረኣዮ ዋይ ዝተባህለ ሰብኣይ ይመጽእ። ንባርት ድማ ሓደ ናይ ቢዝነስ ዕድል ሒዙሉ ከም ዝመጸ ይነግሮሞ። እቲ ቢዝነስ ከኣ ኣብቲ ንሱ ዘዳለዎ ናይ ኣንደርግራውንድ ግጥማት ዳኒ ክበኣስ እሞ እንተስዒሩ ድማ ሚልዮናት ገንዘብ ከም ዝኸስብ ይነግሮ። ወላ እኮ እቲ ግጥም ግድን ሓደ ካብቶም ተጋጠምቲ ከይሞተ ዘይዛዘም ዓይነት ግጥም እንተነበረ፣ ባርት ግን ሚልዮናት ገንዘብ እንዳሰምዐ ህይወት ዳኒ ከተሓሳስቦ ኢልካ ምሕሳብ ዘይከውን እዩ። ብኡ ንብኡ እውን በቲ ዋይ ዘምጻሉ ሓሳብ ተሰማሚዑ ንጽባሒቱ ንዳኒ ሒዝዎ ናብቲ ሪንግ ይኸይድ። ሽዑ እቲ ምስ ዳኒ ዝበኣስ ሰብ ድማ ንርእዮ። እቲ ሰብ ትርኢቱ ኣዝዩ ዘፍርሕ እዩ ነይሩ። ከምኡ እውን ኣብዚ ግጥም እዚ ን3 ዓመት ተጋጢሙ፣ እንተኾነ ግን ንዕኡ ዘሕመቖ ሰብ ዋላ ሓደ ኣይነበረን። ስለ ዝኾነ ድማ ኩሎም እቶም ኣብቲ ቦታ ዝነበሩ ሃብታማት ተኣማሚኖም ብኡ ገንዘቦም የትሕዙ። እቲ ግጥም ምስ ጀመረ ግን ብዙሕ ከይጸንሐ ዳኒ ኣብ ክሳዱ ሰለስተ ግዜ ብምህራም ብኡ ንብኡ ይቐትሎ። እዚ ዓወት እዚ ንባርት ኣዝዩ ወላ እኮ እንተሐጎሶ፣ ካብኡ ንላዕሊ ግን እቲ ዋያ ዝተባህለ ወናኒ ናይቲ ናይ ኣንደርግራውንድ ግጥም ተካኢ ናይዚ ዝሞተ ተጋጣማይ ስለ ዝረኸበ ኣዝዩ ይሕጎስ። ንባርት ድማ እቲ ዝተመባጽዓሉ ፍርቂ ገንዘብ ሂቡ፣ እቲ ዝተረፈ ድማ ጸኒሑ ከም ዘስዕበሉ ይነግሮ። ሽዑ እንዳተመልሱ ከለዉ ድማ ባርት በቲ ዝረኸቦ ገንዘብ ኣዝዩ ተሓጒሱ ንመጀመርታ ግዜኡ ንዳኒ ክገዝኣልካ ትደልዮ ነገር እንድሕር ኣሎ ኢሉ ይሓቶሞ፣ ዳኒ ድማ ፒያኖ ንኽግዝኣሉ ይሓትት። ባርት ግን እንዳሰሓቐ ንኸልቢ ኸ ፒያኖ እንታይ ክትኮን እያ ብምባል ንዳኒ ከቃጭጨሉ ይጅምር። ብዙሕ ከይጸንሑ ግን በዚ መጽያ ዘይተባህለት ዓባይ ናይ ጽዕነት መኪና ንበዓል ባርት ትሃርሞም እሞ፣ እዛ መኪና ዝለኣኻ ድማ እቲ ትማሊ ብዳኒ ገይሩ ዘቐጥቀጦ ሃብታም ሰብኣይ ሕኒኡ ንኽፈዲ እዩ ነይሩ። ሽዑ ነቶም ናቱ ሰባት ልኢኹ ኸኣ ናብታ በዓል ዳኒ ዝነበርዋ መኪና ኣድራጋ ጠያይት ከም ዝትኩሱ ይገብር። ሽዑ ባርትን እቶም ናቱ ሰባት ዋላ እኮ እንተሞቱ ጽቡቕ ዕድል ኮይኑ ግን ዳኒ ብጌጋ ኣብ ኢዱ ኣብ ካልእ ኣካላቱ ከይተሃረመ ብህይወት ይተርፍ። ሓላፊኡ ስለ ዝሞተ ግን ናብ ዝኸዶ ወላ ሓደ ቦታ የለን። ሓንቲ ናብ ኣእምሮኡ ዝመጸት ክኸዳ ዝኽእል ቦታ ግን እታ ትማሊ መስተን ፒያኖ ተዓጺላ ዝነበረት ቦታ እያ ነይራ። ትኽ ኢሉ ድማ ናብኡ ምስ ከደ ንሳም ኣብኡ ረኽቦ እሞ፣ ሳም እውን ጌና ዳኒ ጥዑይ ገይሩ ከይኣተዎ ከሎ በሳጓጉምኡ ተረዲእዎ ፍሽኽ ኢሉ ይቕበሎ። እንተኾነ ግን ዳኒ ልክዕ ኣብቲ ቦታ ምስ በጽሐ ካብ ምሒር ዝፈሰሶ ደም ሓይሊ ወዲኡ ሃለዋቱ የጥፍእ። ምስ ተበራበረ ግን ቅድሚ ሕጂ ናብ ርእይዎ ዘይፈልጥ ኣዝዩ ጽቡቕ ገዛ ነብሱ ይረኽባ። ብኸመይ ናብዚ መጺኡ ምስ በልና ድማ ሳም ሒዝዎ ንገዝኡ ከም ዝመጸን ባዕሉ ሓኪሙ ድማ ኣብዛ ዓራት ከም ዘደቀሶን ከምኡ እውን ዳኒ ንኽልተ መዓልቲ ዝኣክል ሃለዋቱ ኣጥፊኡ ከም ዝነበረን ንርዳእ። እንተኾነ ግን ዳኒ ክሳዕ ሕጂ ሰባት ብፍቕሪ ክከናኸንዎ ስለ ዘይለመደ እቲ ዝገብርሉ ዘለዉ ምክንኻን ከጨንቖ ይጅምር። ቀጺልና እውን ቪክቶርያ ዝተባህለት ጓሉ ንሳም ንሪኣ እሞ ዳኒ ንዓኣ ብዝረኣየ ቁጽሪ እውን ካብኣ ክሕባእ ከሎ ንሪኦ። ንሳ ግን ዳኒ ኣዝዩ ፍሉይ ሰብ ምዃኑ ስለ ዝተረድኣ ደድሕሪኡ እናኸደት ዘምጻትሉ ኪቦርድ ትህቦ። ፒያኖ ከም ትፈቱ ፈሊጠ እየ ድማ እዚኣ ገዚኤልካ ብምባል ኣብ ክንዲ ፒያኖ በዚኣ ንኽጻወት ትነግሮ። ብድሕሪ እዚ ሳምን ቪክቶርያን ዳኒ ምስኦም ንኽድረር ይጽውዕዎ እሞ ዳኒ ድማ ነታ ቪክቶርያ ዘምጻትሉ ኪቦርድ ሓቒፉ ምስኦም ንኽድረር ይመጽእ። ቅድሚ ሕጂ ምስ ሰብ ተቐሪቡ ይኹን ምስ ሰብ በሊዑ ዘይፈልጥ ዳኒ ግን ኣበላልዕኡ ኣዝዩ ፍሉይ እዩ ነይሩ። ቪክቶርያ ድማ ብማንካ ገይራ ስሩዕ ኣበላልዓ ክተላምዶ ትፍትን እሞ ዳኒ ግን መመሊሱ ነቲ ብያቲ ኣልዒሉ ክበልዖ ይፍትን። በዚ ድማ ቪክቶርያን ሳምን ኣዝዩ የስሕቖም እሞ ኩሎም ድማ ብሓባር ሕጉሳት ኮይኖም ንሪኦም። ብድሕሪ እዚ ሳም ንዳኒ ቅድሚ ምድቃሱ እታ ኣብ ክሳዱ ዘላ ካቴና ከውጽኣሉ ይፍትን። እንተኾነ ግን ዳኒ ይኽልክሎ እሞ ሳም እውን ከገድዶ ኣይደለየን። ንጽባሒቱ ድማ ዳኒ ምስ ሳም ኮይኑ ንቪክቶርያ ናብ ቤት ትምህርታ ይፋንዋ እሞ ቪክቶርያ ቅድሚ ንቤት ትምህርቲ ምእታዋ ድማ ንዳኒ ምዕጉርቱ ትስዕሞ። ዳኒ እውን ኣብታ ዘንብባ ዝነበረ ናይ ቀዳማይ ክፍሊ መጽሓፍ ትርጉም ናይ ምስዓም ይፈልጦ ስለ ዝነበረ ፍሉይ ስምዒት ክፈጥረሉ ከሎ ንሪኦ። ሳም እውን ብወገኑ ዳኒ ቪክቶርያ ስዒማቶ ደስ ከም ዝበሎ ርእዩ ፍሽኽ ይብሎ። ንቪክቶርያ ድማ ንዳኒ ኣብ ርእሱ ዘየለ ነገር ኣይተእትውሉ እናበለ ምናልባት ትጋገ ንኸይትህሉ የጠንቅቓ። ቀጺሉ ሳም ዳኒ ብሕሉፍ ህይወቱ ብኸቢድ ሽግር ከም ዝሓለፈ ይርድኦ እሞ ብፍላይ ድማ ምስ ሰባት ክረዳዳእ ስለ ዘይክእል ንዕኡ ሓገዝ እንተኾነ ኢሉ ምስኡ ሒዝዎ ናብ ሓደ ሱፐርማርኬት ይኣቱ። ፈሊጡ እውን ምስታ ካሸር ንኸዕልል ይገብሮ። ዳኒ እውን ኣይሓመቐን፣ ወላ እውን እንዳሓፈረ ቁሩብ ቁሩብ ምስ ሰብ ክለምድ ይጅምር። ጸኒሑ እውን ሳም ንዳኒ ንቪክቶርያ ካብ ትምህርቲ ንኸምጽኣ ይነግሮ እሞ ሳም ናብ ቤት ትምህርቲ ናይ ቪክቶርያ እንዳኸደ ከሎ ቪክቶርያ እውን ንገዝኣ ንኽትምለስ ኣብ መንገዲ ይራኸቡ። ብድሕሪ እዚ ድማ ክልቲኦም ተተሓሒዞም ኣይስክሪም ክበልዑ ይኸዱ። ንምሸቱ ቪክቶርያ ድቃስ ክወስዳ ስለ ዘይከኣለ ንዳኒ ጸዊዓ ፒያኖ ክተለማምዶ ትጅምር። ሳም እውን ኣብ መደቀሲኡ ኮይኑ ዳኒ ምስ ቪክቶርያ ጽቡቕ ይሰማማዕ ስለ ዘሎ ተሓጒሱ ፍሽኽ ክብል ከሎ ንሪኦ። ኣብ ሓጺር ግዜ ድማ ኣቦን ጓልን ከም ስድርኦም ከም ዝተቐበልዎ ንርዳእ። ሓደ መዓልቲ ድማ ሳምን ዳንን ናብቲ ሱፐርማርኬት ከይዶም ከለዉ ክልተ ብረት ዝዓጠቑ ሰረቕቲ ሰባት መጺኦም ንኹሉ ሰብ ራዕዲ የእትውሉ እሞ ብጀካ ዳኒ ድማ ኩሉ ሰብ ካብቶም ሰባት ክፈርሕ ከሎ ንሪኦ። ዳኒ ግን ኣብቲ ሱፐርማርኬት ወላ ሓንቲ ክሳዕ ዘይተፈጥረ ዝመስል ስቕ ኢሉ ጉዳይ ፍሩትኡ ምግዛእ ጥራይ ይገብር። ገዛ ምስ ተመልሱ ድማ ሳም ንዳኒ ንምንታይ ዓንተወይ ኩሉ ሰብ ክፈርሕ ንስኻ ዘይፈራሕካ ኢሉ ይሓቶ እሞ ዳኒ ድማ ብምሉእ ርእሰ ተኣማንነት እንታይ ገይሮምኒ እሞ ክፈርሖም ይብሎ። በዚ መልሱ ድማ ሳም ብናይ ዳኒ ሕሉፍ ክጠራጠር ከሎ ንሪኦ። እቲ ምንታይሲ ዳኒ ኣዝዩ ምስኪን ሰብ ወላ እኳ እንተኾነ ተተንኪፍካዮ ግን ካብ ዓቐን ንላዕሊ ሓደገኛ ሰብ እዩ ዝብል ኣብ ልዕሊ ዳኒ ሓድሽ ስእሊ ከሕድር ይጅምር። ብድሕሪ እዚ ሰለስቲኦም ከም ስድራ ኣዝዩ ጽቡቕ ግዜ ከሕልፉን ክዘናግዑን ከለዉ ንሪኦም እሞ ኣብ መወዳእታ ድማ ቪክቶርያ ነታ ሳም ኣብ ክሳዱ ዝገብራ ሰንሰለት ፈቲሓ ክተረጋግኦ ከላ ንሪኣ። ሓደ መዓልቲ ድማ ሳም ንዳኒ ምስኡ ሒዝዎ ንስርሑ ይኸይድ እሞ ሽዑ ነታ ዝተበላሸወት ፒያኖ እንዳዓረዩ ከለዉ ኸኣ ቪክቶርያ ነዚ ትመሃሮ ዘላ ትምህርቲ ምስ ወደአት ብሓንሳእ ናብ ኒውዮርክ ከም ዝጉዕዙ ይነግሮ እሞ እዚ ዘረባ እዚ ድማ ንዳኒ ከሕዝኖ ይጅምር። ምኽንያቱ እቶም ከም ስድርኡ ዝሪኦም ሰባት ገዲፎም ንክኸዱ እዮም ስለ ዝበለ እዩ። ደሓር ግን ሳም ንዳኒ እውን ምስኦም ሒዞሞ ከም ዝኸዱ ይነግሮ እሞ ዳኒ ድማ ኣዝዩ ተሓጒሱ ንሳም ሓቑፎ። ስርሖም ምስ ወድኡ ድማ ሳም ንዳኒ ምሳይ ኮይንካ ስራሕ ስለ ዝሓገዝካኒ እዚአን ናትካ እየን ኢሉ ናይ ዝሰርሐን ገንዘብ ይህቦ እሞ ኣብ ዕምሩ ሙሉእ ገንዘብ ተቐቢሉ ዘይፈልጥ ዳኒ ድማ በተን ሳም ዝሃቦ ገንዘብ ገይሩ ንቪክቶርያን ንሳምን ዝኸውን ህያብ ንኽገዝእ ናብ ሱፐርማርኬት ይኸይድ። ሽዑ ካብቲ ሱፐርማርኬት ክወጽእ ከሎ ድማ ምስ ሓደ ካብቶም ናይ ባርቲ ሰባት ይራኸብ። እቲ ናይ ባርቲ ተለኣኣኺ ድማ ባርቲ ብህይወት ከም ዘሎን ንዳኒ እውን ኣብ ክንደይ ቦታ ደልዩ ከም ዝሰኣኖን ይነግሮ እሞ ናይ ብሓቂ ንዳኒ ደልይዎ ዘይኮነ ግን ዳኒ ምንጪ ኣታዊኡ ምዃኑ ርዱእ እዩ ነይሩ። እንተኾነ ግን ዳኒ እውን ብዛዕባ ማንነት ናይ ስድርኡ ክፈልጥ ስለ ዝኽእል ንባርቲ ክረኽቦ ይውስን። እቲ ምንታይሲ ዳኒ ካብ ቁልዕነቱ ዝፈልጦ ሓደ ሰብ እንድሕር ኣሎ ባርቲ ጥራይ እዩ። ብድሕሪ እዚ ዳኒ ምስ ባርቲ ከም ዝተራኸበ ንርኢ። ንባርቲ እውን ስድራይ ኣበይ ኣለዉ ኢሉ ይሓቶ እሞ ባርቲ ግን ሓስዩ ስድርኡ ከም ዘይፈልጦምን ንዕኡ ኣብ ጎደና ረኺቡ ባዕሉ ከም ዘዕበዮን ይነግሮ እሞ ብልስሉስ ቃላት ተጠቂሙ ድማ ንዳኒ ሙሉእ ብሙሉእ ከም ዝኣምኖ ይገብሮ። ምእማን ጥራይ ድማ ዘይኮነ ተመሊሱ ኣብ ክሳዱ ካቴና ብምእሳር ናብቲ ናይ ቀደም ህይወቱ ይመልሶ። ሽዑ ከጋጥሞ ኢሉ ናብቲ ቦታ ምስ ወሰዶ ድማ ዳኒ ሰባት ክቐትል ከም ዘይደሊ ይዛረቦ እሞ ባርቲ ግን ብሓይሊ ደፊኡ ናብቲ ሪንግ ከም ዝኣቱ ይገብሮ። ዳኒ እውን ከይፈተወ ምስቶም መጋጥምቱ ክበኣስ ይጅምር። እንተኾነ ግን ይከላኸል ጥራይ እምበር ፈጺሙ ንሱ ይጥቅዖም እዩ ነይሩ። ዋይዝ ድማ ነዚ ምስ ረኣየ እቲ ግጥም መንታን ኣዝዩ ክምቅር ካልኣይ ኣዝዩ ሓያል ተባኣሲ ናብቲ ሪንግ ንኽኣቱ ይእዝዝ። ብኡ ንብኡ ኸኣ ሓደ ጸሊም ጉልበት ተባኣሳይ ናብቲ ሪንግ ይኣቱ። ዳኒ ድማ ከይፈተወ ምስ ኩሎም ክበኣስ ይጅምር። ንበይኑ ምስ ሰለስተ ሓያላት ተባኣስቲ ብዝጋጠመሉ ዝነበረ ግዜ ድማ ሓደ ካብኣቶም ኣጻብዕቱ ይረግጾ እሞ እዚ ድማ ንዳኒ ከይፈተወ ከም ዝጭክን ይገብሮ። ብኡ ንብኡ ኸኣ በቲ ዘለዎ ፍሉይ ናይ ካራተ ክእለት ተጠቂሙ ንሰለስቲኦም ኣብኡ ክዝርግሖም ከሎ ንሪኦ። ዋላ እኳ ስዒሩ ንባርቲ ገንዘብ የምጻሉ ግን እቲ ጨካን ባርቲ ግን እንታይ ኮይኑ ኢልካ ኢኻ ንዓይ ምእዛዝ ኣቢኻ ብምባል ንዳኒ መስቶም ናቱ ሰባት ኮይኑ ቀጥቂጡ ናብታ ናይ ቀደም ጋቢኡ ይመልሶ። ኣብቲ ሓደ ድማ ቪክቶርያን ሳምን ብዳኒ ኣዝዮም ተሻቒሎም ንሪኦም። ልዕሊ ኩሉ ኸኣ ንዳኒ ኣበይ ክረኽብዎ ከም ዝኽእሉ ስለ ዘይፈልጡ ዝገደደ ጭንቀት ኮይንዎም ንርኢ። ናብ ዳኒ ምስ ተመለስና ድማ ዳኒ ካብቲ ተኣሲሩሉ ዝነበረ ጋብያ ሰሊኹ ወፂኡ ክሃድም ይፍትን። ሽዑ ንእግረ መንገዱ ኣብ ናይ ባርቲ ኦፊስ ሓደ ኣገዳሲ ስእሊ ይረክብ። እቲ ስእሊ ድማ ንሱ ምስ ኣዲኡ ኮይኑ ኣዲኡ ፒያኖ እንዳሃረመት ከላ እዩ ነይሩ። በዚ ድማ ኣዝዩ ሓሪቑ ንባርቲ ከይዱ የጥቅዖ እሞ ብዛዕባ ኣደይ ትፈልጥ ኢኻ ሓቂ ንገረኒ እናበለ ኣገዲዱ ከም ዝዛረብ ይገብሮ። ምሕሳው ዝኣመሉ ባርቲ ግን ሕጂ እውን ኣዲኡ ኣመንዝራ ከም ዝነበረትን ሓደ መዓልቲ ድማ ብኢድ ሰብ ከም ዝተቐትለት ነጊሩ ካብታ ዕለት እቲኣ ጀሚሩ ድማ ባዕሉ ተኸናኺኑ ንዳኒ ከም ዘዕበዮ ይነግሮ። ሽዑ ንጽባሒቱ ባርቲ ንሳም ሒዝዎ እንዳኸደ ከሎ ኣብ መንጎ ስድራ ቤት ዝብል ቃል የውፅእ እሞ እዛ ቃል እዚኣ ድማ ንዳኒ ኣብ ኣእምሮኡ ብልጭታ ፈጢራ ብዛዕባ እቶም ኩሉ ግዜ ንስኻ እኮ ኣባል ስድራና ኢኻ ዝብልዎ ዝነበሩ ቪክቶርያን ሳምን የዘክሮ። ሽዑ ብታ መኪና ከዕገርግር ይጅምር እሞ ምስ ኣውቲስታ ተባኢሱ ድማ እታ መኪና ከም ትግልበጥ ይገብራ። በቲ ሓደጋ ድማ ወላ እኳ ኣዝዩ ተሃሲ ተነበረ ናይ ዘለዎ ሓይሊ ኣኪቡ ግን ናብ በዓል ሳም ይኸይድ። ሽዑ በዓል ሳም ድሕሪ ክንደይ መዓልታት ንዳኒ ብህይወት ስለ ዝረኸብዎ ኣዝዮም ተሓጒሶም ንርእዮም። ሽዑ ቪክቶርያ ናይ ኣዲኡ ስእሊ ሒዛ ብዛዕባ ኣዲኡ ክተጻሪ ትጅምር እሞ በቲ ኣብታ ስእሊ ብድሕሪት ተጻሒፉ ዝነበረ ኣድራሻ ተበጊሶም ድማ ናብቲ እቲ ፒያኖ ዘለውዎ ቦታ ብመንገዲ ሳም ተሓጊዞም ናብኡ ይኸዱ። ሽዑ ናብታ ዋና ናይተን ፒያኖ ሰበይቲ ከይዶም ድማ ነታ ስእሊ ምስ ኣርኣይዋ ቅድሚ ነዊሕ ዓመታት ንሳ ኣብዚ ፒያኖ ምስኣ ትሰርሕ ከም ዝነበረትን ደሓር ግን ወዳ ሒዛ ናበይ ከም ዝኸደት ደሃያ ከም ዘይብላ ትነግሮም። ቪክቶርያ እውን ብማይክሮስኮፕ ጌራ ኣብታ ስእሊ ናይ ኣዲኡ ንዳኒ ትጻወቶ ዝነበረት ዓይነት ሙዚቃ ክተንብቦ ትኽእል እሞ ሽዑ በቲ ዝተረድኣቶ ጌራ ድማ ንሳ እውን ልክዕ ከም ናይ ኣዲኡ ንዳኒ ፒያኖ ክትጻወት ትጅምር። እዚ ድማ ንዳኒ ብዝኽሪ ንድሕሪት ይመልሶ እሞ ቆልዓ ከሎ ኣዲኡ ብጎኑ ኮይና ትጻወቶ ዝነበረት ሙዚቃ ይዝከሮ። ትርኢትና እውን ብዝኽሪ መንገዲ ብዛዕባ ኣዲኡ ንዳኒ ይርእየና እሞ ኣዲኡ ንዳኒ ሙዚቀኛ ከም ዝነበረትን እንተኾነ ግን ሕጽረት ገንዘብ ስለ ዝነበራ ካብ ባርት ሓደ እዋን ገንዘብ ተለቂሓ ኣብ ክንድኡ ድማ ንሳ ምስኡ ትድቅስ ከም ዝነበረት የርእየና። እንተኾነ ግን ጠባይ ባርት ስለ ትፈልጦ ኩሉ ግዜ ባርት ክመጽእ ከሎ ንዳኒ መታን ከይርእዮ ተሓብኦ እያ ነይራ። ሓደ መዓልቲ ግን ባርት ንዳኒ ኣብ ኣርማድዮ ተሓቢኡ ከም ዘሎ ይርኢ እሞ ናብኡ ክኸይድ ምስ በለ ድማ ኣዲኡ ንዳኒ ክትክልክሎ ትጅምር እሞ በዚ ሓሪቑ ነዲኡ ንዳኒ ከም ዝቐተላ ንርዳእ። ዳኒ ድማ እቲ ኩሉ ነዲኡ ዘጋጠመ ነገር ብሓንሳእ ክዝከሮ ከሎ ንርኢ። ብዛዕባ ኣዲኡ ዘለዎ ዝኽሪ ምስ ተመለሰሉ ድማ ዳኒ ባርት ማዕረ ክንደይ ሓደገኛ ሰብ ምዃኑ ይርድኦ። ሽዑ ንሽዑ ኸኣ ንቪክቶርያን ንሳምን ክዳውንቶም ጠራኒፎም ቀልጢፎም ካብዚ ከተማ ክወጹ ከም ዘለዉ ይነግሮም። እንተኾነ ግን ባርት ድሮ ናቱ ሰባት ሒዙ ናብዚ በዓል ዳኒ ዘለዎ ገዛውቲ ይመጽእ። ሽዑ ዳኒ ተቓላጢፉ ንሳምን ቪክቶርያን መታን ከይጉድኡ ኣብ ኣርማድዮ ከም ዝሕብኡ ይገብሮም እሞ ንሱ ኸይዱ ምስቶም ናይ ባርት ሰባት ክበኣስ ይጅምር። ንዕኦም ዋላ ብቐሊሉ ተሰዓሮም ግን ባርት ንሓደ ካብቶም ንሱ ዝተኣማመነሎም ዘ ስትሬንጀር ዝተባህለ ኣዝዩ ሓያል ተባኣሳይን ከምኡውን ዘይርህርህ ጨካን ሰብ የምጽእ። ሽዑ ኣብ መንጎ ዳንን ኣብ መንጎ ዘ ስትሬንጀርን ድማ ከቢድ ባእሲ ይፍጠር። እንተኾነ ግን ዳኒ ኣዝዩ ሓያል ስለ ዝነበረ ብእግሩ ቀሊዑ ንዘ ስትሬንጀር ካብቲ ፊኒስትራ ከውድቖ ይሓስብ እሞ ደሓር ግን ተጣዒሱ ከድሕኖ ይፍትን። ዕድል ስለ ዘይገበረ ግን ዘ ስትሬንጀር ካብቲ ፐላሶ ጸዲፉ ይመውት። ኣብ ታሕቲ ኮይኑ ነዚ ኩሉ ነገራት ዝርኢ ነበረ ባርት ድማ ኣብ መወዳእታ ንሱ ባዕሉ ናብቲ ህንጻ ኣትዩ ንዳኒ ተዘይመጺኻ ነቶም ስድራ እዮም ኢልካ ትሓስቦም ንቪክቶርያን ንሳምን እየ ዝቐትሎም እናበለ ብበዓል ሳም ገይሩ ከፈራርሖ ይጅምር። ኣማራጺ ዘይብሉ ዳኒ ድማ ባርት ንበዓል ሳም ከይቀትሎም ብምባል ልክዕ ከምቲ ናይ ቀደሙ መሲሉ ናብኡ ክጽጋዕ ይጅምር። ደሓር ግን ባርት እውን ዳኒ ናብ ቀደሙ ተመሊሱ እዩ ብምባል እታ ኣብ ክሳዱ ዝገብራ ካቴና ከእትወሉ ይፍትን እሞ ኣብዚ ሰዓት እዚ ዳኒ ከምስል ከም ዝጸንሐ ንርኢ። ብኡ ንብኡ ድማ ሕነ ናይ ኣዲኡ ሕነ ናይተን ዓመታት ሰብ ክንሱ ከም እንስሳ ገይሩ ዘሳቐዮ እንዳዘከረ ብጭካነ ክቕጥቅጦ ይጅምር። ኣብ መወዳእታ ድማ ሓኒቑ ክቐትሎ እንዳበለ ከሎ ሳምን ቪክቶርያን መጺኦም ብሓይሊ የገላግልዎ። ንዳኒ እውን ንሱ እምበር ንስኻ ቀታሊ ሰብ ኣይኮንካን ብምባል ሙሉእ ብሙሉእ ከም ዝረጋጋእ እውን ገብርዎ። ቁሩብ ጸኒሖም እውን ፖላይስ ናብቲ ቦታ ይመጹ እሞ እቲ ጉዳይ ኣብ ትሕቲ ቁጽጽር ናይ ፖላይስ ይኣቱ። ንባርት እውን በቲ ዝፈጸሞ ኪዮ ገበናት ኣሲሮም ወስድዎ። ኣብ መወዳእታ ናይ ፊልምና ድማ ዳንን ሳምን ኣብ ሓደ ናይ ፒያኖ ጽምብል ዝግበረሉ ኣዳራሽ ተረኺቦም ንሪኦም እሞ እታ ፒያኖ ትጻወት ድማ ቪክቶርያ እያ ነይራ። ሽዑ ቪክቶርያ ናብቲ መድረኽ ወጺኣ እዛ ሕጂ ዝጻወተልኩም ሙዚቃ ንሓደ ፍሉይ ሰብ እያ ትምልከት ብምባል ናይ ኣዲኡ ንዳኒ ሙዚቃ ክትጻወታ ትጅምር። ዳኒ እውን ነዲኡ እንዳዘከረ ብሓጎስ ክነብዕ እንዳረኣና ፊልምና ኣንሊሽድ ኣብዚ ትውድእ። እሞ ኸ ተኸታተልቲ ዊናይ ትግርኛ እዛ ፊልም ከመይ ረኺብኩማ? ናይ ብሓቂ ነዛ ፊልም እንተፈቲኹማ ላይክ ምግባር ኣይትረስዑ እንዳበልኩ ኣብ ቀጻሊ ክሰርሓልኩም ትደልይዎ ዓይነት ፊልም ኣብ ቦታ ኮመንት ጸሓፉለይ። ከምኡ እውን ነዛ ቻነል ሓደሽቲ ሰባት እንድሕር ኣለኹም ሳብስክራይብ ምግባር ኣይትሕምቑ እንዳበልኩ ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰናዩ። ከምዘን እትርእይወን ዘለኹም ብዓይነተን ኣዝየን ብሉጻት ብቕኒተን ድማ ብምኩራት ክራሪስት ዝተመስከረለን ክራራት ምስ ትደልዩ ዳዊት ክራር ይኹን ምርጫኹም እንዳበልኩ ንዳዊት ክራር ኮንታክት ክትገብርዎ ንትደልዩ ድማ በዘን ኣብዚ ገይረልኩም ዘለኹ ናይ ኢንስታግራምን ናይ ዋትሳፕ ኣካውንትን ክትረኽብዎ ትኽእሉ ኢኹም። ከምኡ እውን ካብ ዊናይ ትግርኛ ዩቲዩብ ቻነል ኢና መጺና ምስ ትብልዎ ናይ 20% ዲስካውንት ክገብረልኩም ምዃኑ እናነገርኩ ናብ ፊልምና ከሕልፈኩም።